ኣብ ሓደ ዓብዪ ሃገር ውሽጢ ዓበይቲ ከተማታት ኣለዋ። ኣብዘን ዓበይቲ ከተማታት ውሽጢ ከዓ ብዙሓት ጣብያታት ኣለዋ። ኣብዘን ጣብያታት ውሽጢ ብኣሽሓት ዝቁፀሩ ገዛውቲ ኣሎ። ካብዞም ገዛውቲ ከዓ ምክንያቱ ብዝፈላለ መልክዑ እንተስ ብፍቅሪ እንተስ ብዘጋጥሞም ነገራት ዝበለፀ ትኩረት ዝወሃቦም ሰባት ኣለዉ። ናይ ቀደም ዓበይቲ ኣቦታት ዝምስልዎ ሓደ ምሰል ኣሎ። ንሱ ከዓ መለበምያ ይግበርካ መለበምን ኣይኽላእኻ ዝብልዎ ምሰል ኣሎ። መሲልኪ እንታይ ኣምፂኺ እውን ትብሉኑ ትኾኑ። ኣነ ከዓ ብጣዕሚ ካብ ዛንትኦም ዝተምሃርኩሎም ናይ ክልተ ሰባት ዛንታ ክነግረኩም እሞ እንተስ ክትመሃሩሉ እንተስ ክትገድፍዎ ንዓኹም ይምልከት። ሳምራዊት እትበሃል ምልክዕትን ጽብቕትን ጎርዞ ነበረት። ገና ካብ ብህፃንነታት ሒዛ መልክዓ ብጣዕሚ ምልክዕቲ ስለ ዝነበረት ብዙሕ ሰብ እዩ ንሓዳር ዝጥይቓ ነይሩ። ካብኣ ሓሊፉ እውን ብሰብ እናገበሩ ናብ ወለዳ ሕቶ ዘቕርቡ ብዙሓት እዮም ነይሮም። ንሳ እውን ብዙሓት ሕቦ ስለ ዘይትህበሉ ነበረት። ኣብ ከምኡታት ነገር ጊዜ ኣይተሕልፎን። ትምህርታ ብዝግባእን ብስርዓትን ምስ ወደአት ናይ ባዕላ እትብሎ ነገራት ባዕላ እትውንኖ ስራሕ ክትሰርሕ እዩ ነይሩ ድሌታ። ግና ከዓ ስድራኣ ብኢኮኖሚ ውሑድ ዝበሉ ስለ ዝነበረ እዚ ሓሳባ ቀልጢፉ ክሰምረላ ኣይከኣለን። ፈለጥቲ ፈተውታን ብዙሓት ስለ ዝነበሩ ግና ድሕሪ ዝተወሰነ ግዜ ካፍትን ኣላሊሻ ገሊኦም ብልቃሕ ገሊኦም ከዓ ብሓገዝ ዝሃብዋ ቅርሺ ሰባሲባ ወደአት። እንታይ ክሰርሕ ኢላ ብምሕሳብ እውን ከዓ ኣብ መወዳእታ ናይ ባዕላ ድንኳን ከፊታ ክትሰርሕ ወሰነት። እዚ ስራሕ ምስኣን ምስ ፀባያን ዝኸይድ እዩ። ፀባያ ምስ ሰባት ተቀራራቢት ሰሓቂትን ተፃዋቲትን ብምዃና ብዙሕ ዓቕሚ ከም ዘለዋ ዓሚል እውን ክተትርፍ ከም እትኽእል ኣመነት። ንሳ እውን ሙሉእ ዘይጎደሎ ዓቕሚ ስለ ዘለዋ ኣብኡ ኮፍ ኢላ ንምውዓል ከም ዘይድብራ ብምእማን ስራሕ ክትከፍት ወሰነት። ወሲና ምስ ወደአት እቲ ዘድልያ ንብረት ኩሉ ገዛዚኣ ኣብ እንዳወለዳ ገዛ ገበረቶሞ። ገዛ ክራይ ክትደሊ ጀመረት። ባዕላ ደልያ ክትረክብ ስለ ዘይከኣለት እውን ናብ ሓደ ደላሊ ብምኻድ ጽቡቕ ንስራሕ ዝኸውን ገዛ ድለየለይ በለቶ። ነገር ደላሊ ኮይኑ ከዓ ኣብ 2 መዓልቲ ውሽጢ ረኺቡ ደወለላ። ናፍቲ ዝረኸቦ ገዛ ብሓደ ኸድሞ ነቲ በዓል ገዛ ረኸብዎ። እቲ በዓል ገዛ መንእሰይ ኮይኑ ዝኾነ ናይ ደስ ዝነበሮ ዱልዱል መንእሰይ ነይሩ። እቲ ገዛ ናይ መንበሪ ነይሩ። ግና ንደገ ናብ ጽርግያ እትርኢ ሓንቲ ክፍሊ ስለ ዝነበረታ ንዓ እዩ ዘካርያ። ንሳ እውን ኣዘራርብኡን ኣቀራርብኡን ናይቲ ዘካርያ ወዲ ስለ ዝፈትወቶ ንኽትኣትዎ በቲ ናይ ገዛ ክራይ ተሰማሚዖም ተኻርየቶ። ንጽባሒቱ እውን ከዓ ብባጃጅ ፀዓዒና ነተቑሑ ኣስገረቶሞ። ኣብ ሳልሳይ መዓልቲ ስርሓ ጀመረት። ኣብቲ ከባቢ ምንም ድንኳን ብዘይ መንባሩ እውን ኣብ ሓፂር ግዜ ምስቲ ከባቢ ተላሚዳ ጽቡቕ ክትሰርሕ ጀመረት። እቲ ዘካርያ ወዲ በይንዩ ዝነብር ነይሩ። እቲ ዘለዎ ገዛ ብጣዕሚ ገፊሕ። ካብ ንሳ ወፃኢ እውን ዝተኻርየ ሰብ የለን። ነዚ ዝተዓዘበት ሳምራዊት እዚ ወዲ ብሕታውነት ዘጥቅዖ እዩ ክትብል ንባዕላ ሓሰበት እሞ ክትቀርቦ ጀመረት። ንሱ እውን ጽምኣት ናይ ሰብ ግዲ ነይርዎ ኮይኑስ ኣብ ሓፂር ግዜ ብጽቡቕ ተላለዩ። ሰሓቕን ፀወታን ሓጎስን ተፈልይዎ ዝነበረ ገዝኡ ብሰንኪ ሳምራዊት ክስሕቕ ከኣለ። ኣብ ህይወት ውሽጢ ብዙሓት ሰባት ክትረክብን ብዙሓት ጽቡቓትን ሕማቓትን ሰባት ከጋጥሙኻን ይኽእሉ እዮም። ግና ኣብ ህይወትካ ክንዲ ኣብ ሓዘንን ኣብ ጭንቀትን ነርካ ካብ ጭንቀትካን ሓዘንካን ዝመልሱኻ ሰባት ንውሽጥኻ ዓብይ ቦታ ዘለዎ ሰብ የለን። ካብ ሓዘንካ ዘውፀካ ሰብ ናትካ ቀያሪ ህይወትካ እዩ። ኩሉ ግዜ እውን ከዓ በዓል ውዕለትኻ ኮይኑ ይነብር። እዚ ወዲ ኣሮን እዩ ዝበሃል። ኣሮን እውን ንሳምራዊት ካብ መዓልቲ ናብ መዓልቲ እናቐረባን ቦታ እናሓባን መፀ። ንሳ እውን ነፃነቱ ንኩሉን ነገሩን ስለ ዝሰሓባ እንትቀርባ ኣይረሓቐቶን። ከምኡ ትቐርቦ እምበር
ቡና ፈሊሕዎ ሰብ ተሓዊስዎ ዘይፈልጥ ናይ ኣሮን ገዛ ሎሚ ሳምራዊት ምስ መፀት እቲ ገዛ እናሞቐ መፀ ኩሉ ግዜ ሰንበት እውን ብሓደ ኮይኖም ቤተ ክርስቲያን ስዒሞም ይምለሱ እሞ ደስ ብዝብል ኩነታት እናሰሓቁን እናተፃወቱን ቡና ይሰትዩ እዚ ነገር ከዓ እናተደጋገመ እንትኸይድ ክልቲኦም ዘይፈለጥዎ ስምዒት ክስምዖም ጀመረ ንሱ ንባዕሉ ስምዒቱ ኣብ ውሽጡ ገይሩ ንሳ እውን ስምዒታ ንባዕላ ኣብ ውሽጣ ገይራ ክልቲኦም ኣብ ነናይ ባዕሎም ባሕሪ ጥሒሎም ሙፃእ ኣብዮም ኣብ ኩሉ ቦታ ኣብ ዝኾነ ይኹን ግዜ ወዲ ተባዕታይ ደፋርን ንዝኾነ ነገር እንተወሲኑ ከም ዝፍፅመን እዩ ዝነገር እንተ ኣሮን ግና ካብዞም ከምዚኦም ዝኣመሰሉ ውዳት ውሽጢ ይነበረን ክበዝሕ እንተሎ ብጣዕሚ ስኩፍ ሰብ እዩ ነይሩ ብኣንጻሩ ሳምራዊት ንዝኣመነትሉ ንድሕሪት ዘይትብል ቆራፅ ጓል ኣንስተይቲ እያ ነይራ በዚ ዝተለዓለ እውን ሓደ መዓልቲ ሰንበት ካብ ቤተ ክርስቲያን ምስ ተመለሱ ኮፍ ኢሎም ቡና እናሰተዩ እናሃለው ንሳ ድፍር ብምባል እቲ ኩሉ ውሽጣ ዝስማዓ ስምዒት ገለፀትሉ እቲ ንሳ ዝተዛረበቶ ኩሉ ንሱ ኣብ ውሽጡ ዝሓስቦ ዝነበረን ዝስምዖ ስምዒትን ብምንባሩ ልቡ ብተሓጓስ ማንታ ተወቅዕ ድሓር ንሳ ብዝጀመረቶ ድፍረት ተለዓዒሉ ንሱ እውን ድፍር ብምባል ናቱ ስምዒት ክገልፀላ ጀመረ እሞ ከም ዝፈትዋ ብምግላፅ ደስ በሃሊ ፍቅራዊ ርክብ ጀመሩ ኩሉ ነገር ግልፂ ወፂኡ ደስ በሃሊ ፍቅሪ ምጅማሮም ንክልቲኦም ቅልል ይልዎም ኣሮን ኣብ ሓደ ናይ ግሊ ድርጅት ከም ማናጀር ኮይኑ ይሰርሕ ዘለዎ ኣታዊ እውን ብጣዕሚ ጽቡቕ ንሱ ቅድሚ ሳምራዊት ምንም ናይ ፍቅሪ ርክብ ጀሚሮ ይፈልጥን ኣዲኦን ኣቦኡን ብሞት ካብ ዝስእን ዕለት ኣትሒዙ ብሕታው ኮይኑ እዩ ነይሩ ሳምራዊት እውን ከምኡ ብዙሓት ናይ ፍቅሪ ሕቶ እናነፀገት ይኸው ኣሮን ንሳ እውን ዘፍቀረቶ ናይ መጀመርታ ፍቅራ እዩ ነይሩ ክልቲኦም ኣብ ሓደ መረባ እናነበሩ እናሃለው ብጣዕሚ እዮም ዝነፋፈቁን ዝፋቀሩን ኣብ መዓልቲ 2-3 ግዜ እዮም ዝደዋወሉ ናይ ኣሮን ናይ ስራሕ ቦትኡ ካብ ገዝኡ ብጣዕሚ ዝረሓቐ ብምንባሩ ምሳሕ ሰዓት ሓደ ግዜ ጠቂሱ ይወስድ ሓደ ግዜ ከዓ ኣብ እዩ ዝምሳሕ በዚ ዝተለዓለ ከዓ ኩሉ መዓልቲ ልክዕ ሰዓት 7 እንትኸውን ሳምራዊት ናብ ኣሮን እያ ትድውል ደዊላ ከዓ ድሕሪ ሰላምታ ምሳሕዶ በሊዕኻ ዝብል ሕቶ እያ ተቕርበሉ ንሱ እውን ከም ዝበልዐን ተመሊሱ ንሳ እንተበሊዓ ይሓታ ብኸምዚ ብፍጹም ሰሓቢ ዝኾነ ፍቅሪ እናነበሩ እንትቕፅሉ ሓደ መዓልቲ ካብ ስራሕ እንትምለስ እቲ ድንኳን ተዓፅዩ ይጸንሖ ደኺምዋ ደቂሳያ እትህሉ ኢሉ እንተኳሕኳሐ ሳምራዊት ነቲ በሪ ከፈተቶ እስከፈተቶ ቅልጥፊላ ናብ ኣሮን ተጠምጢማ ሓቆፈቶ ኣሮን ሕጉስቲ ኮይና ክሪኣ ናይ መጀመርትኡ መዓልቲ ኣይኮነን ናይ ሽዑ ግና ፍልይ ዝበለይ ነይሩ ከምቲ ዝለመዶ ግንባራ ስዒ መበላ እሞ እንታይ ከም ዝተፈጠረ ሓተታ ንሳ ከዓ ኣብ ውሽጢ እዩ ዝንገር ኢላ ብኢዱ እናጎተተት ናብ ውሽጢ ገዛ እንትተእትዎ እቲ ገዛ ብጣዕሚ ማዕሪጉ እንትርኢ ሰሓቢ ኮይኑዎ ንኡ ምስ ረአየ መሊሱ እንታይ ከም ዝተፈጠረ ንምፍላጥ ብምሕፃፅ ደጊሙ ሓተታ ንሳ ግና ምንም ቃል ከየውፅአት ኢዱ ስሕብ ኣቢላ ናብ ከብዳ ብምፅጋዕ ቆልዓ ክንረክብ ኢና በለቶ ንሱ ከዓ ብዘይ ምእማን ዓይኑ ቁሊሕሊሕ እንተብል እቲ ናይ ሕክምና ወረቐት ሃበቶ እሞ ኣንቢቡ ምስ ወድአ ትንብርክኽ ኢሉ ከብዳ እንዳደረዘ ሰዓማ እታ ምሸት እውን ደስ ኢልዎም እናተሓጎሱ ሕለፍዋ ጥንስቲ ምዃና ምስ ነገረቶ ድሕሪ ሓደ ወርሒ ኣሮን ንሳምራዊት ሓደ ዘረባ ተዛረባ ንሱ ከዓ ጥንስቲ ስለ ዝኾነት ዕረፍቲ ከም ዘድልያን ኩሉ ስራሕቲ እትሰርሕ ሰራሕተኛ ንኽተእቱ ነገራ እንተ ንሳ ግና ገና ብምንባራ ፀገም ከም ዘይብሉን እንተ ትዛረቦ ንሱ ግን ግድን ክትመፅእ ኣለዋ ስለ ዝበለ ክትደሊ ነገራ ሳምራዊት ንኣ ዘለዎ ሓልዮትን ምንክብኻብን እንትትርኢ ብዘጋጠማ ጽቡቕ ናይ ፍቅሪ ህይወት ብጣዕሚ እያ ተሓጒሳ
ንፈጣሪ እውን ብዛሓባ ዕድል ብጣዕሚ እያ ተመስግን ሓደ መዓልቲ ኣደይ ርእያ ክመጽእ ጥንስቲ ምዃነይ እውን ክነግራ ኢላ ናበዲኣ ኸደት ናበዲኣ ኸይዳ ዘጋጠማ ኩሉ ነጊራ ጥንስቲ ምዃና እንትትነግራ ካብኣ ንላዕሊ ብጣዕሚ ብምሕጓስ እናዓለለት ዘለለት ድሓር ከዓ ንገዛ ሰራሕተኛ ትኸውን ቆልዓ ከም ዝደለየትን ትፈልጣን ተሓልያ ነዲኣ ሓተተታ እንተዲኣ እውን ንሳ ከም ዘይትፈልጥን ግና ከዓ ጎበዝ ደላሊት ሰበይቲ ስለ ዘላ ናብኣ ኸይደን ክጥይቓ ከም ዝኽእላ ነገረተን ተታሒዘን ከዓ ናፍታ ደላሊት ከይደን እንትሓተኣ ሓንቲ ጓል ከም ዘላ ነጊራ ደው ኢላ ፀዊዓታ ምስ ረኸበኣ እውን ከዓ ዘድሊ ሕቶታት ክሓትኣ ጀመራ እታ ቆልዓ ብጣዕሚ እያ ጽብቕቲ ካብ ገጠር መጽያ ወላ እንተተባሃለት ግና ጓል ገጠር ኣይትመስልን ኣዘራርብኣ ንቕሓታን መልክዓን ተሓዋዊሱ ምንም ዝወፃ ይብላን ሳምራዊት ሓደ ሰብ ክመሃር ኣለዎ ዝብል መርገፂ ስለ ዝነበራ ብዛዕባ ትምህርታ ነታ ሰራሕተኛ ሓተተታ ኣስራይ ወዲኣ ነጥቢ ስለ ዘይመፀላ ኣብ ኮሌጅ ትመሃር ፀኒሓ ቅድሚ ወርሒ ከም ዘቋረፀቶ እታ ሰራሕተኛ ነጊራታ መቋረፂኣ ምኽንያት ኩነታት ክመቻችወላ ብዘይምኽኣሉ እዩ ነይሩ ሳምራዊት ብውሽጣ ናይ ገዛ ስራሕ እናሰርሐት ኣብኡን ከላ ከዓ ትምህርታ ትቕፅል ብዝብል ንኣኣ ክትወስድ ወሰነት ኣዲኣ ግና ኩነታት ዛጓል ደስ ኣይበላን ነይሩ ጓላ በታ ሰራሕተኛ ሕጉስቲ ምዃና እንትትርኢ ከዓ ዝበለፀ ስግኣት ሓደራ እሞ ቅልጥፍ ኢላ መልሲ ጽባሕ ክንድውል ኢና ኢላ ወፀት ኣብ ደገ እናኸዳ ከዓ ንጓላ እታ ጓል ኣይፈተኽዋን ክትብል ነገረታ ሳምራዊት ከዓ ንሳ ሕጉስቲ ምዃና እንታይ ከም ዘስግኣ እንትትሓታ ኣዲኣ ብሽፍንፍን እታ ጓል ጽብቕቲ ስለ ዝኾነት ሓደ መዓልቲ ናብ ድንኳን ምስ ለኣኸታ ሓደ ኣእሚኑ ክወስዳ ከም ዝኽእል ምኽንያታ ነጊራታ ሳምራዊት ብግልፂ ኣዲኣ ዝፈራሕቶ ስለ ዘይተረድአት ክትኸይድ እንተደኣ ደልያ ክትኸይድ ከም እትኽእልን ከም እትሰዳን ነዲኣ መለሰትላ ኣዲኣ ብቐሊሉ ክተእምና ከም ዘይትኽእል ምስ ፈለጠት ስቕበለት እሞ ንኽቆፅረኣ ተሰማማዓ ኣዲኣ ዝፈረሐቶ ግና እዛ ጓል መልክዓ ፍጥረታ ኩሉ ነገራ ጽቡቕ ስለ ዝነበረ ንሰብኣይ ጓላ ዝኾነ ንኣሮን ከይተታልሎ እዩ ነይሩ ስግኣታን ፍርሓን እንተ ሳምራዊት ግና ክትርዳኣይ ከኣለትን ንጽባሒቱ ናፍታ ደላሊት ደው ኢለን ኩሉ ነገር ወዳዲአን እታ ጓል ኣብ እንዳ ሳምራዊት ገዛ ስራሕ ጀመረት ክልቲኦም ሳምራዊትን ኣሮንን ንሰባት ቅልል ዝበሉን ንኽትቀርቦም ዘይኸብዱን ስለ ዝኾኑ እዛ ሰራሕተኛ ኣብ ሓፂር ግዜ ተላመደቶም ኩሉ ግዜ ዘደንቃ ነገር ከዓ ናይ ክልቲኦም ፍቕሪ ነይሩ ብፍላይ ከዓ ኣሮን ንሳምራዊት ዝገብሮ ሓልዮትን ክንካነን ብጣዕሚ እዩ ዘድንቃ ቀስ ብቐስ ሳምራዊትን እዛ ሰራሕተኛን ከም መስርሕን ሰራሕተኛን ዘይኮነስ ከም ዘመድ ኮይነን ምንባር ጀሚረን መዓልትን መዓልቲ እናተዳመሩ እዛ ሰራሕተኛ ኣብቲ ገዛ እንትትጸንሕ ንባዕላ ሓደ ዘይርዳኣ ስምዒት ክስማዓ ጀመረ ሓደ መዓልቲ ቀትሪ ምስ ሳምራዊት ኮፍ ኢለን እናዕለላ እናሃለዋ እታ ሰራሕተኛ ከም ዝበለታ ሰብኣይ ኮይኑስ ከም ኣሮን እንተኾነ እዩ እምበር በለታ ንሳምራዊት ግና ብዙሓት ከም ኣሮን ከም ዘለው ነታ ሰራሕተኛ መሊሳትላ እታ ሰራሕተኛ ግና ነዚ ዝተዛረበት ብልባ ካሊእ እናሓሰበት እዩ ክልቲኦም ንኣኣ ዘርእዋ ፍቕሪ ሓደ ዓይነት እዩ ነይሩ ግና ባዕላ ናይ ኣሮን ዘርእያ ቅርርብ ዝተፈለየ ኮይኑ ትወስዶ ኣሮን ግና ንኣኣ ከም ምሕላይ ብዝተረፈ ቅን ኢሉ እውን ኣይርኣን ቀስ ብቐስ ግና ብጣዕሚ እናፈትወቶ መፀት ንሱ ግና ንኣኣ ምንም ዓይነት ኣድህቦ ስለ ዘይነበሮ ደስ ኣይብላን ነይሩ ነዚ ዝተዓዘበት እዛ ሰራሕተኛ ናቱ ትኹረት ንምስሓብ ክትሓስብ ጀመረት እተን ዝተዋሃበተን ደሞስ ኩለን ደስ ዝብሉ ክዳውንቲ እናገዝአት ክትጸባበቕ ትጅምር ኣብ ገዛ ክዳን እናሓፀበት ገዛ እናፅረየት እናሃለወት ኣብ ክንዲ ናይ ስራሕ ክዳን እትኽደን ጽሩያትን ቅርጻ ኸሪኡ ዝኽእሉ ክዳውንትን እናተኸደነት ትኹረቱ ክትስሕቦ
نأرون تمكر حدا معلتي كدان النحصبت ناتو شميس رخبت مو القلب بلا سعم كتبلو أرون كبرحو رأيا نأرون مسرأيت دنقز بلت مو اتجأنا كمز سحابان تتنقرو نسو خمز جز ألا نقرا كمز انتبلا دسيلوا نسو لوح سلزقونا عشان كويج أنا كالي أول ما جز ألا انت نساقنا كجز الكيا مسبلا بخالي عيني بمرأي نسو وندليت اللوجيلا كتحسب جمرت عبز جزاء نسامراويت كم مساناخل جرار أي تمو كتب بأسون بمحساب حد حسبت نقو خاء تقبارو كتقبرو جمرت حدا معلت مشت كلهم كوفلو من حلو كباب 4 ساعات سلكي تدول الله السلكي سلا زيت فلتو على الإله من كم زخونن تتحطو نسوكن كتري سلك زحابتو ودي كم زخونن نقرا نسا زحابتو سلك 5 نقرا أتوتو بدحري أقنا كم ناتو مخنات زقربو كلتا سبات دويلوم أتوتم كافتا معلتون اتسلك ترقاقا مخونا بزنقر آرون كتحساسبو جمرا اتسلك مسبزحة نسامراويت كدارا جميرو نسخي خي حبكيوم من سلك خي هيبو من نابلا معلتاو خجقجقا جميرو نساقنا نمعنم زحابتو سلكي بزي منبارو بنتعنت تزارب ازنقر مسترقاقا مكنا أفت قزاف فقرن تافيو مجقجاقن قويقن طرح كونا حدا معلتي حدا يدول مو سامري دخي يبل اتسلكي زلعلو أرون سلسنبرا هيلون تبل اتودقنا حوان تدعا خوينكا اتسلكي نسامر حبا إلون تزاربو أرون أمنا حرقا نتاسلك دما نابايتا دربيا دحر ناب سامري تقعلو كالي اترف حاول لني مس حاوية زنبر دخيلك يوم إلو بندت نابقى انت تزقع سامراويتون بمنداد عويلا تزاربتو بتتزاربو زلا ان حرقة يدول إلو بحيال صفعة مس صفعة دم بربري لا ودقت انت تودق اتبايتا بحيلي سلزوقعة عينات فئة سقبلت تنفاساون كقرارت جمرة أرون دنجيسو نابقى بمودق قزانا نخاخأ يسوعا كنايت تسئن عويلو نتاسرحتنيا تسوعا مو سلك دويلو نعرقو مكينا نخمتزق نقرو ناب هوسبيتالو ونكا وسدوا ناستات كلتا معلتوون عموتن هيوتن كوينا سقبلت أديا أفتو هوسبيتال كوينا بنبعات عينا حبيتويو ناي أرون مدخم زرقيت أديا عب جزا خيدو نخعرف نقراتو دحر بزوح حخر كار ناب جزو خدمو عب جزا مسبزحة اتاسرحتنيا يتسنحتون عفتي براندا خوفيلو تدفئو إن حلوة كاب دقا دمس سمعة سامري إنا بلا زواقع ودي سمعة اتا سامري لا تتوع زلاد ما اتا سرحتنيا جانيرا لكا إذا سرحتنيا قطري سامري لا تفالت أممو مشاتن خدوولو لا نجيرا ناي سامر السلكية اتهوام نيرا بزز تلعالي خاء مشاتن نادولو نسامري شقروا ازز تردو أرون برخة فيتا اتو مسبلت عمنا حريقو حنق عمو نمنتاي خمس قبرات حاتتها مجمرتا كتكحدويلا ولا انتنبرت دحرقنا سقاي مسبزحا كمتفتو نقراتو نسو أمنا بمحرق صفع عمو سامري حانت نقرن تدعا خوينا بهيوت عيد تسأنحنيلو عفتخفلي قوليفوا نتقزا قوليفو كواتس انتبل عدي آن سامري دولتلو إنا فرحة نتسلك العلومو هيلو انتبل عدي آن سامر 5 نقحتن أبطبق كناتات كمتركبن نقراتو ملسيلو نتزقلفو جزا خفيتو نتسرحتنيا بصقرا هيزو كداون تاتقاليلو نختوت نكرا نساون زداليتو بزي مسخعو إن حرقت نبعتان نفسست كداون تاتقرانيفا كتوتز تبقست زسرحتلو أوارح قوتيرو جنزبا حيبو أباررامو الناقوية ناب هوسبيتال كدا كايدوون
عينا خفيتا مسرعية بتعم دس بلو ناب إزنا تسقعيلو خاء يقريتا حتتا نساون سأقم كم زيبلو نقراتو مو ندئا نقراتا كي تخون إلو رئين تبلا بقيت أخم زي نقراتا نقراتو سحق بلت أدئا أبقزا خيدان اشتن نختعرف نقرو سددا مو نسو أب أتريفو كل بزعباتا سرحتنيا نسامر نقرا سامراويتون إنا تقرمت مبرارو صبوق كم زقبرة نقراتو دحرستو السنة وارحون سامراويت ودقو العاوليدا بسلام ينقرو اللو سل الزحوات نزازان تازي نقراكم أبزخوني يخون بوتان كونتات